سلام كم يمسيكم خبركم تخططلتي لو محمد مشتاقون بس تدالوا زينا ومسنا حيزنا لكم قريبنا لنا بيتروس منكسي أرست زينا لعلو عيلو خير ترى ملقت بريزيدنت سياسة ناب بريزيدنت سالفا كير ماياردي تابسيحون أبزو واقاش باركا أقول كلت عنا نمحياش زمنا ومسارح تاتكم من نايت تعطولو عبد الزوا معكل عم حضرتن وزواتاتنا كايت سراحن سلطنا سرعة حبريتات وهيبو روسيا عبد كتمام ماريوبول نسلسته معلتات تصنع مقورات التفسيق تقبر وسينا بروندي عبد الصوماليا بستخايد متكعتي 10 أبالات سراويتا كم تقتل حبيرة عبد الصفيح كفال العراق تخصص ذلوت صعوق مع بلا ودرونا كبير تنا وتجمعات فتيرون بمنستر قدات وصاياتو عثمان صالحنا مخار بريزيدنت اتو يمانه قبر ابن زقومن لعلوايلو خيرترا لومي اب جوبا ملخت بريزيدنت سياسا فوركي ناب بريزيدنت ريبابليك دوب سودان سالفاكير ماياردي تابسيحون بريزيدنت سياسا بملختو كاب وان قالسي حزب دوب سودان مسل رئيس وسانن زجمر تاريخاوي حونتاو زمدنا حزبتات ايرتران دوب سودان دغيمو ارغاغيصون بريزيدنت سياسة بتوساقي صنع دقف إيرتران ناصنتن لعلاونتن دوب سودان كومون دوب سودان وشتاو قداياتا بزي قداماوت ألقان مفتاح نزلوا مسل الرقاقيصون بريزيدنت سالفا كير بوغنون نزي لوطن حاناصن مرقص إيرترا دحر مسغان نلوخ إيرترا بزعبا معبالتات هاقورو أب زهبو مبرهي دوب سودان والاوكا بدوهتات انتلوا أب قعزو السلام رقاعتن بالصقنان قسقاستر كم زلا قليصون كلتيا موغنات بتوساقي عب زباو معبالتها دحر زكايد وزاته كلتاون زباون متحجاز المدنفع تسماميعم ابتركب بوغن ايرترا امباسادر ايرترا اب ريبابليك دوب سودان اتو يوحنس تخلي ميكائيل بوغن دوب سودان دما منستر بريزيدنت او قدات دكتور بارنابا ماريال بنجامينن منستر قدات وصاين احغراو متحجازن مايك ايو دينغن ترخيبهم نيرم عب زباقاش باركا أقولقلوت عنا نمحياش زتاتات وزلو زمناو مسارحيتات حكمنا عب بقعات زوهاب أقولقلوت اللعلا استواصو يقبرالو كابتبوتا نزبت حنا حبريتا ليديا تخل مريم كتقربويا ሚኒስትሪ ጥዕና ትካላት ጥዕና ዘመናዊ መሳርሒታት ዓጢቐን ዝህቦ ኣገልግሎት ንምምዕባልን ንምስፋሕን ክገብሮ ዝጸንሐ ወፍሪ ኣድማዕ ውጽኢት ከም ተረኽቦ ዳይሬክተር ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ሓየሎም ኪዳነ ሓቢሮም بفلاي أب 2021 أبت زوبا زركبا هوسبيتالات مأكلاتن مدبراتن تعنا حمامات نمنتارن نمحكام نزحجزو وسنت مسارحيتات كعادكان صحاو صعاد كواددلن بمخالو زوهاب زنبرا أجلجلوت درجو كب كم زبالة أبريهم زواجاش باركات زبزح كابزون كلن زباتات زبزح تكال تعنا زلو زبزح أقول قول الزب من صرنا تخا زبزح أقول قول الزب مالتي ولا بعين بزح قطري خلاص قال حدا مليون جم هزب سلزخانة نزغا أخندوز أكل تكالتعنا يدليو كنبل نخلينا مالتي ببتناتو ليفل زدليو وبتناتو درجة نايتي تكالتعنا بمنصرناتو قاتي منغسي عمتاوي يمدب مالتي ويكا زدلي ماتريالز ويكا مسارحي نباتن إلا أخ مالتي بفلاي موكس هوسبيتال بارنتو نت بدرجة هجر استبت حبقعات مسارحيتات زدارك زمناونا وتحكمنا تمالي إلو كم زلو زقالت الدكتور حيلم حزبت الزوبا زل على أقل جلوس نمركب نفس مراز خدلو مغنيات كان زي اللي أفليتهم سقط قبريو نسمراك خيد قل مرمراتات فولي زلو خوين سمع ما ومرمرها قبر زبل اتنا أبز أو قبراز لاقم سنة سلا زلوا قل نجارات الله هم بعد كالشير قال زليو نجارات هذا خلته زد لي أكل واقع الآن تزي كوينو بملؤ مسارح مسانا سلازلو تهزبي قدنا بس مرازو خدلو من قدي سلازيله بزقات أمي أبوتو وينو مرمرو خجبر ياكما كرزدل مالتي نتيجة أتاته ومسارحيتات بزملكة دما بقندو حمامات من تسأر زقلقل كم زخونة بمتقاس معبالتات حمام شكر نمكتتال نحكم الناس نزقلقل كم أون ناقلقلوت حرسن متبحتن زقلقل ناوت كم زد تقالل قليتهم أبي إكسرين تحر متيها استفعل نجارات تسقم زنا برسب أبوتو وينو إكسرين قبري مالتي هجي نتي مثال مسبرتخ ما تأخذ قال استفعل نجارات ناي سامبو تسقمات زلوا سبات كله نتسب بجزيو أو جزيو تفوسات خليها مالتي نهالبات إذا ماشين زي أبانا أنت زي هلو أبس مرة أنت الأهلي قلنا نتسب زي خصده
ግዜታት ይወስድ ምሳሌ ንሞኒያ ሃይሙን ወሎ ንሞኒያ ካስከብ ክንዲ ግዜታት ወካይ ከለኒ ስለዚ መሳርሒ ብኢድካ ምህላው ተአድቲ አበርክቱ ወይቲ ጥቅሙ ናይቲ መሳርሒ አዝዩ አገዳሲ ማለት እዩ ዶክተር ሓየሎም ኪዳነ ኣብ መወዳእታ እቲ ካብ ኮለልን ሃልክን ኣናጊፉ ዝተማልአ ኣገልግሎት ኣብ ምሃብ ዝርከብ ናውቲ ሕክምና መርኣያ ጽኑዕ መብጻዕ መንግስቲ ንማሕበራዊ ፍትሒ ምዃኑ ብምጥቃስ ሕብረተሰብ ብግቡእ ክጥቀመሉ ሞያውያን ድማ ኣብ ኣተሓሕዙኡን ኣተዓቃቅቡኡን ዕቱብነት ከሕይሉ ተላብዮም ሓደ መሳርሒ ንዝተወሰነ ግዜ ወይ ስጋብቲ ዝፈቅዶ ኣገልግሎት ዝበካ ክጸንሕ እንተ ደኣ ኮይኑ ኣፍሉጦን ተገዳስነትን ናይቲ በዓል ሞያ ኣብዚ ወሳኒ ኣብ ዞባ ጋሽ ባርካ 4 ሆስፒታላት 16 ማእከላት ጥዕና 3 ማእከላት ሕርስን 60 መደበራት ጥዕናን ዘጠቃልላ 83 ትካላት ጥዕና ከም ዘለዋ ካብ ጨንፈር ሚኒስትሪ ጥዕና ዝተረኽበ ሓበሬታ የነጽር ናብ ዕለታዊ ጸብጻብ መልከፍቲ ኮሮና ቫይረስ ምስ ንሰግር ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ ምርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹልና ኣድራሾም ድማ ሓደ ካብ ቁሸት ሓንቲ ድማ ካብ ገዛ ባንዳ እዮም በዚ መሰረት ጠቕላላ ቁፅሪ ብኮሮና ቫይረስ ተረኽቡ ዜጋታት ክሳብ ሎሚ 9737 በፂሕሎ 9631 ካብዚኦም ሓዊም ዝተፋነው 103 ብሞት ዝተፈልዩ 3 ድማ ኣብ ሆስፒታል ተዓቂቦም ዘድሊ ክንክን ዝግበረሎም ዘሎ እዩ ሚኒስትሪ ጥዕና 5 ግንቦት 2022 ኣብ ዞባ ማእከል ኣድማዒ ምምሕዳራዊ ኣገልግሎት ንምርግጋጽ ዝዓለመ ናይ ሓደ ወርሒ ስልጠና ስርዓተ ሓበሬታ ንኣመሓዳርትን ዞባታትን ኣካየዲ ስራሕ እንተዋሂቡ ንጸብጻብ ወኪል ኤሪና ናዝሬት በይን ዳናይት ገብሪ ህይወት ምምሕዳር ዞባ ማእከል ን40 ኣመሓደርትን ዞባታት ኣካየዲ ስራሕን ሓለፍቲ ጨናፍርን ኣሃዱታትን ኣብ መሰረታዊ ትምህርቲ ቴክኖሎጂን ስርዓተ ሓበሬታን ዘተኮረ ናይ ሓደ ወርሒ ስልጠና ወዲቡ ب5 ግንቦት ኣብ ዝተኻየደ ስነ ስርዓት መመረቕታ ሓላፊ ክፍሊ ስታቲስቲክስን ስርዓተ ጂኦግራፊያዊ ሓበሬታን ዞባ ማእከል ኣቶ ቴድሮስ ተኽለ ኣብ ዝስምዖ ቃል እቲ ስልጠና ፍልጠትን ብቕዓትን ናይቶም ንነዊሕ ዓመታት ኣብ ስራሕ ዝጸንሑ ሓለፍቲ ብምብራኽ ኣድማዒ ኣገልግሎት ንምርግጋጽ ዝዓለመ ከም ዝኾነ ገሊጹ ብቐጥታ ምስ መዓልታዊ ስርሖም ዝተሓዝ ብምዃኑ ኣገዳስነቱ ልዑል እዩ ኣብቲ ዝመርሕዎ ትካል ልክዕነት ምሉእነት ብምርግጋጽ نهرن درختين كفترة لهم مخانقة آية تراترة هلو عقم سلطنتي أبقمت بمئتاو زاكل جزية بمهاب سمناو مرمراتات كم سر علم بمقبار وخل مدلاو استقبر له سلطنات واهبوا مالا زرعيوة تقداسنة مكتالن لعل بمنبارو دما كيمس قنقوم كحل فايدلن أبقى صالي تماسا للسلطناتات نحلفتي نخن ودب زتابع تمكرو خوينو خارخيبنا يلنا وكيل تمرأتي بوغنا اتسلطنا كينيو معباي مؤياوي بقعاتهم زخي ترجم كم زلوا بمتقاس نزكون نمقبار نزصعرو دحر ممقواس بزقسمو مويا زحاشا اغلغلوت نمهاب زلوم دلونت بمرغغات اب معبال عقمታት ዘተኮረ ስልጠናታት ክድፋሉ አዘኻኺራ ካብ ነውሕ ግዜ ዝተመነናዮን ዝበሃግናዮን ስልጠና ኮምፒውተር ብምርካብና ንስራሕና አሳልጦ ኣብ ህይወትና ዓቢ ሞራል ዝፈጥር እዩ ወላኳ ናይ ስልጠና ግዜ ሓጺር ይኹን እምበር ብሰልጠንቲ ዝርአ ዝነበረ ተገዳስነት ነፍስኻ ከተማዕብል ምጽዓር መርኣያ ናይቲ ስልጠና ማዕርኽንደይ ኣገዳሲ ምዃኑ እዩ ኣመሓዳሪ ዞባ ማእከል ኣቶ ፍሳሄ ሃይለ ኣብ ዘስምዖ መዛዘመ ቃል ንሰልጠንቲ ዮሃና ድሕር ምባል እቲ ዝተዋህበ ስልጠና በብደረጅኡ ቀጻልነት ክህልዎን ሰልጠንቲ ብስራሕ ከማዕብልዎን መዝኺሩ ብፍላይ ናይ ኮምፒውተር ትምህርቲ ሕለኽላኽ ስለ ዘለዎ ቀጻሊ ምልምማድ ስለ ዝሓትት ኣብ ቦታኹም ኮይንኩም ከይሰርኩኹም ከይተሃከኹም كتلامامدون كتسرحلون كتكالوسو تقولوا سلطنتن ኤሪና ኣብ ዝሃብዎ ሓበሬታ ንኣገዳስነት ናይቲ ስልጠና ኣብ ዕለታዊ ንጥፈታቶም ብምጥቃስ ሓሓሊፉ ዝረአ ሕጽረታትን ጸገማትን ኣብ ዝሓጸረ እዋን ፍታሕ ንምንዳይ ብዕቱብ ክስራሕ ተላብዮም መሃሮ ዝቐነና ኣብ ኮምፒውተር ዘለና ፍልጠት ንምዕማቕ ኣብ ፓወርፖይንት ይኹን ዋላ ኣብ ወርድ ይኹን ኣብ ኤክሰል ይኹን ኩሉ ዝግበር ብሶፍት ኮፒ ይኹን ዋላ ብኔትወርክ ዝግበር ርክባት بملو ጸብጻባት ከመይ ጌርካ ከም ትራኸብ ናይ ኮሙኒኬሽንን بملو ኢና ተማሂርና እዚ ኸኣን ኣና ብስራሕና ኣቢ ሓጋዝ ስለ ዝነበረ
ተገዳስነት ተኸታቲልና ማዕረቶም ስጉምዶ ተዘይተጉምካ ሓላፍ ዘላፉን ትኸውን ኢኻ ምክንያቱ እቲ ምሳኻ ደሎ መሳርሕትኻ እንተ ላዕሊ ኸይዱ እስኻ ድማ ታሕቲ ኸይድካ ክትሰማዕማዕ እውን ኣይትኽእልኒ ክትረዳዳ እውን ኣይትኽእልኒ ሕጂ ፍልጠት ሒዝና ስለ ዘለና ፀገሞም ንርድኦም ፀገምና ርድኡና ስለዚ ኣብ ስራሕ ድማ ዕውት ክንከውን ንኽእል ማለት እዩ ንዓና ጥራሕ ደይኮነ እውን ካልኦት ትሕቲና ዘለውን ካልእን ክካየድ ኣገዳሲ እዩ ምክንያቱ ምስ ቴክኖሎጂ ተኣኽትከይ ዘይክኢልካ ኩሉ ሻዕ ዕንቅፋት ናይ ስራሕ ኣሎ ማለት ስለዚ ኣብ ቀፃሊ ክኸይድ ዘለዎ እዩ ብመሰረቱ ክትሪኦ ከለኻ እዚ ኣብታ ህይወትካ ወላ ከም ኣመሓዳሪ ኮንካ እትሰርሓሉ ስራሕ እዩ ደብዳቤ ክሰድድ ኢኻ ኢሜል ክሰድድ ኢኻ ፓወርፖይንት ጌርካ ኣኺባታት ከተካይድ ኢኻ እዚ ሕጂ ተሓጋዚ ተባሂሉ ብነጥቢ ተራእዩ እዩ ንዓና ትምህርቲ ተዋሂቡና ዞባ ማእከል ዓቕሚ ሂብዎ እዚኣ ነመስግኖ ካሊእ እውን ውዳቤታት ገይሩ ናይ ቋንቋ ሕቶ ድዩ ናይ ማናጅመንት ናይ ምሕደራ ከምኡ እውን እዚ ናይ ኮምፒውተር ክንቕፅሎ እምነ ሃገራዊ ማሕበራ ኣእምሮኣውን ምዕባላውን ስንኩላን ኤርትራ ስንኩላን ቆልዑ ንዛልያ 2265 ስድራ ቤታት 1.3 ሚልዮን ናቕፋ ዝዋግኡ ዓይነታዊ ሓገዝ ገይሩ ኣብቲ ማሕበራ ሓላፊት ውዳብን ምክትታል ዞባታትን ወይዘሮ ይብርሃለም የዕብዮን የኤሪና ብዝሃቡት ሓበሬታ እቲ ካብ ኩለን ዞባታት ንዝተለለያ ጽጉማት ስድራ ቤታት ዝተዋህበ ሓገዝ ኣብ ዕለታዊ ህይወተን ደገፍ ዝኾነን ናውትን መነጻጽህን ከም ዘጠቓልል ብምሕባር ድሮዋ ኣብ ዞባታት ማእከልን ደቡባዊ ቀይሕ ባሕርን ከም ተዓደለ እቲ መስርሕ ድማ ይቕጽል ከም ዘሎ ገሊጻ ኣእምሮኣውን ምዕባላውን ስንክልና ዘለዎም ቆልዑ ብሓፈሻ ኣለይቶም ድማ ብፍላይ ደገፍ ዝረኽብሉ ባይታ ንምጥጣሕ ምስ መንግስትን ዝምልከቶም ኣካላትን ተዋሂድካ ይስራሕ ከም ዘሎ ጠቒሳ ነቶም ቆልዑ ዘገልግላ ኣብ መላእ ሃገር ዝርከባ 19 ኣብያተ ትምህርቲ ውፅኢት ናቱ ከም ዝኾና ብምሕባር ወለዲ ንደቆም ናብ ማኣዲ ትምህርቲ ክልእኹ ኣዘኻኺራ ማሕበር ኣብ መላእ ሃገር ን4000 ኣእምሮኣውን ምዕባላውን ስንክልና ዘለዎም ቆልዑ ዝኣልያ ስድራ ቤታት ከም ዝጥርነፍ ዝገለጸት ወይዘሮ ይብርሃለም ምስቲ ቀጻሊ ዝውሃብ ኣብ ኣተሓዛናት ኣላልያን ስንኩላን ቆልዑ ዘተኮረ ስልጣናታትን ውፅኢቱን ቁፅሪ ዝጥርነፋ ስድራ ቤታት እናዓበየ ከም ዝመፀ ብሪሃ ኣብ ማሕበር ዝተጠርነፋ ስድራ ቤታት ብግደን ቀጻሊ ብዝግበረለን ሓገዝ ተተባቢዐን ደቀን ይኣልያ ከም ዘለዋ ብምጥቃስ ዛጊዝ ዘይተጠርነፋ ክጥርነፋ ተላብየን ሃገራዊ ማሕበር ኣእምሮኣውን ምዕባላውን ስንኩላን ኤርትራ ካብዚ ምስረት 12 ዓመታት ኣቕፂሩሎ ዜና መስዋዕቲ ኣብ ሚኒስትሪ ዕዮን ማሕበራዊ ድሕነትን ታላይ ስንኩል ገዲም ተጋዳላይ የማነ ዮሃንስ ካሕሳይ ወደቐሺ ትማልያ 4 ግንቦት ኣብ መበል 70 ዓመት ዕድሚኡ ብሕማም ተሰዊዩ ኣብ ወርሒ ጥሪ 1975 ኣብ መሳርዕ ህዝባዊ ሓይልታት ሓርነት ኤርትራ ዝተጸንበረ ተጋዳላይ የማነ ኣብ ቃልሲ ንምምጻእ ናጽነት ኣብ ተዋጋእ ሰራዊት ተመዲቡ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ ገዲም ተጋዳላይ የማነ ዮሃንስ በዓል ሓዳርን ኣቦ 6 ውሉዳትን እዩ ስነ ስርዓት ቀብሩ ድማ ትማልያ 4 ግንቦት ሰዓት 4 ድሕሪ ቀትሪ ኣብ መካነ መቃብር ሓርበኛታት ኣስመራ ተፈጺሙ ሚኒስትሪ ዕዮን ማሕበራዊ ድሕነትን ብመስዋዕቲ ገዲም ተጋዳላይ የማነ ዮሃንስ ካሕሳይ ዝተሰምዖ መሪር ሓዘን እናገለጸ ንስድራ ቤቱን መቃልስቱን ጽንዓት ይመነ ዝኸበርኩም ተኸታተልቲ ድሕሪ ዝሓጻር መሰጋገሪት ኣህጉራዊ ዜናታት روسيا نسلاميان سبات موطئ كوريدورات مخفات ኣብ ከተማ ማሪፖል ናይ ዩክሬን ንሰለስተ መዓልታት ዝጸንዕ ምቁራት ተኽሲ ክትገብር ወሲና ሰራዊት ሩስያ ኣብዚ ዝተጠቕሰ መዓልታት ኣብታ ከተማ ዝኾነ ወታደራዊ ስርሒት ከም ዘየካይድ ኣፍሊጡ ኣሎ እቲ ስጉምቲ መቐጸልታ ናይቲ ሃገሩ ንድሕነት ሰላማውያን ሰባት ከተካይዶ ዝጸንሐት ንጥፈታት ምዃኑ ሚኒስትሪ ምክልኻል ሩስያ ገሊጹ ማሪፖል ጽዑቕ ኩናት ካብ ዝካየደለን ዘሎ ከተማታት ዩክሬን ምዃና ጸብጸባት የረዱ ብሩንዲ ኣብ ዝሓለፈ ሳልስቲ ኣብ ሶማልያ ኣብ ልዕሊ ዓቃብ ሰላም ሰራዊት ሕብራት ሃገራት ብዝተኻየደ ሽበራዊ መጥቃዕቲ ካብ ዝተቐትሉ ግዳያት እቶም 10 ዜጋታት ኣብ ምዃኖም ሓቢራ በቲ መጥቃዕትን ንዑ ስዒቡ ዝተኻየደ ምልውዋጥ ተኽስን 25 ኣባላት ዓቃብ ሰላም ሰራዊት ከም ዝቐሰሉን 20 ሽበራውያን ከም ተቐትሉን እዩ ዝቃላሕ ዘሎ ናይቲ መጥቃዕቲ ሓላፍነት ዝወሰደ ኣካል يغريتان ايتمت كعت حلفنا الزوسده الشباب جنا بتفتصامين استقتلوا አባላት عقاب سلام كابت استقل صاحز كم زايد حبيرو نتي متقعت زخوننا منግስት ሶማሊያ ኣብ ሃገሩ ሽበራን ምቅላስ ዝካየድ ኣህጉራዊ ጻዕሪ ክሕይል ጸዊዕሎ አልሸባብ ኣብ ሶማሊያ ከካይዶ ጸንሐ መጥቃዕታት ኣብ ዝዋንዚ ሓይልዎ ከም ዘሎ ናይ ቀርባት ዓዘብቲ ይጠቕሱ
ኣብ ሰፊሕ ከባቢታት ዕራቅ ተኸሲቱ ዘሎ ጽዑቕ ማዕበላዊ ድሮና ከቢድ ጥዕናዊ ጸገማት ከም ዝፈጠረ ሰመዝቲ ሃገር ሓቢሮም ክላየር ከተማ ባቕዳድ እትርከቡ 18 ኣውራጃታት ብዶሮና ተዓብሊኹ ከም ዘሎ ዝገለጹ ጸብጻባት ብሰንኩም ምስ ስርዓተ ምስትንፋስ ብዝተኣሳሰረ ሕማማት ልዕሊ 1,000 ሰባት ኣብ ሆስፒታል ተዓቂቦም ከም ዘለዉ ኣረድዮም እቲ ኩነታት ኣየር ኣብ ዝሓለፈ ቀረባ ዓመታት ኣብ ዕራቅ ካብ ዝተኸስተ ተመሳሳሊ ተርኢታት እቲ ዝኸፍአ ምዃኑ ጸብጻባት ሜትሮሎጂ የነጽሩ ጠንቂ ናይዚ ሕማቅ ኩነታት ኣየር ክሊማዊ ምምዝባል ምዃኑ ኪላታት ሜትሮሎጂ ይጠቕሱ እቲ ኩነታት ኣየር ንዝቕጽል ሒደት መዓልታት ክጸንሕ ከም ዝኽእል ይእመት ኣብ ሰሜናዊ ናይጄርያ ዘሎ ጸጥታዊ ስጋት ብዝጠንቁ ብውድብ ሕብራት ሃገራት ኣብ ዝቆመ ግዝያዊ ማዓስከራት ተዓቂቦም ዝርከቡ ሚልዮናት ሰባት ናብ መበቆል ዓድታቶም ንምምላስ ጻዕርታት ክካየድ ጸሓፊ ሕብራት ሃገራት አንቶኒ ጉተረሽ ጸዊዑ ሚስተር ጉተረሽ ነዚ ጻውዒት ዘቕረበ ብ4 ጉንበት ኣብ ናይጄርያ ዑደት ብምክያድ ምስ ፕሬዚደንት መሐመዱ ቡሃሪን ካልኦት ላዕለዎት ሰመዝቲ ሃገርን ኣብ ዘካየዶ ዘተዩ ሚስተር ጉተረሽ እቲ ብሰንኪ ሽብራዊ መጥቃዕትታት ኣብ መንጎ ቦኮ ሓራምን ሰራዊት መንግስትን ዝካየድ ግጭት ከምኡውን መባድልቲ ንምሕታትን ከብትን ምዝማትን ዝካየድ መጥቃዕትታትን ኣደዳም ምዝባልን ስደትን ዝኾኑ ሰላማውያን ሰባት ብድሌቶም ናብ መበቆል ዓድታቶም ከም ዝምለሱ ምርጋጽ ከም ዘድሊ ሓቢሩ እንተኾነ ግን ሰመዝ ናይጄርያ ናብ ዓዶም ዝምለሱ ተመዛበልቲ ሎጂስቲካውን ፊናንሳውን ደገፍ ከምኡውን ጸጥታዊ ውሕስነት ከም ዝግበረሎም ብምግላጽ ኣብቲ ማዓስከራት ዝነጥፋ ዘይመንግስታውያን ትካላት ብስም ተመዛበልቲ ዝረኽቦ ረብሓታት ብምጉዳሉ ነቲ መስርሕ ኣብ ምጽላም ተዋፊረን ከም ዝርከባ ይወቕሱ ቀዳማይ ሚኒስተር ደሴታት ሰሎሞን ብ3 ግንቦት ንባይታ ሃገሩ ኣብ ዝሃቦ መግለጺ ሓደጋ ወራር አንጸላሊዎም ከም ዘሎ ገሊጹ ቀዳማይ ሚኒስተር ማሰነ ሶጋቫሪ ኣብ መደሩን ኣብ ልዕሊ ሃገሩ ከቢድ ጸጥታዊ ስጋት የንጠጥ ከም ዘሎ ዝእምት መግለጺ ሂቡ እቲ ስጋት ካብ መን ዝነቐለ ምዃኑ ዝሃቦ ሓበሬታ እኳ እንተዘየለ ደሴታት ሰሎሞን ኣብ ዝሓለፈ ወርሒ ሚያዝያ ምስ ቻይና ድሕሪ ዝኸተመቶ ጸጥታውን ቁጠባውን ውዕል ካብ ሃገራት ምዕራብ ብሓፈሻ ካብ ኣውስትራልያ ድማ ብፍላይ ከቢድ ተቃውሞ ከም ዝገጠማ ይዝከር ነቲ ኣብ መንጎ ደሴታት ሰሎሞንን ቻይናን ዝተኸተመ ስምዕ ዘነጽር ወግዓዊ ሓበሬታ እኳ እንተዘየለ ቀዳማይ ሚኒስተር ማነሰ ሶጋቫር በቲ ስምዕ መሰረት ቻይና ወታደራዊ ማዓስከር ክድኩን ከም ዘይኮነት ረብሓታትን ንተካይዶ ንጥፈታት ንምሕላው ግን ኣባላት ፖሊስ ከም ተዋፍር ገሊጹ እቲ ቀዳማይ ሚኒስተር ምስ ኣውስትራልያን ካልኦት ሃገራትን ዝተበጽሐ ስምዕ ኣብ ምውሓስ ጸጥታ ሃገሩ ኣኻሊ ከም ዘይኮነ ያነጺሩ ኣውስትራልያ ትርከበን ሃገራት ምዕራብ ብሓፈሻ ንገዛ ርእሰን ዝተፈላለየ ልፍንትን ጸጥታዊ ውዕላትን ምስ መሻርክቲ ዝብለን ሃገራት እናመሰረታ ነዚ ኣብ መንጎ ደሴታት ሰሎሞንን ቻይናን ዝተኸተመ ጸጥታውን ቁጠባውን ስምዕ ክቃወሞ ምርኣይ ንዝኽተሎ ድርብ መለክዒታት ዘነጽር ምዃኑ እዮም ተንተንቲ ህሉ ኩነታት ዝሕብሩ ኣብ ክፍለ ሃገር ኒው ሜክሲኮ ሕብራት መንግስታት ኣሜሪካ ካብ ምጅማር ዝሓለፈ ወርሒ ሚያዝያ ዝተላዕለን ዛጊታ ብትሕቲ ቁጽር ዘይወዓለን ሓደጋ ባርዕ መሮር ከቢድ ስጋት ከም ዝፈጠረ ተገሊጹ እዚ ዝተቓልሐ ተማሊ 4 ግንቦት ኣብቲ ከባቢ ብዝተኸስተ ብርቱዕን ደረቕን ንፋስ እቲ ባርዕ ብልዑል ፍጥነት ናብ ሰፊሕ ከባቢታት ብምልሓሙ ልዕሊ 10,000 ህዝቢ ድሕሪ ምምዝባሉ እዩ እቲ ኣብ 5 ክፍላት ሃገር ኣስፋሕፊሑ ዝርከብ ባርዕ ዛጊት ልዕሊ 112,000 ሄክታር ከም ዝሃሞኸ ጸብጻባት ይጠቕሱ ተኸሲቱ ዘሎ ብርቱዕን ደረቕን ንፋስ ንዝመጽእ መዓልታት ክቕጽል ከም ዝኽእል ዝእምት ትንቢት ኩነታት ኣየር ስለ ዘሎ መጠን ዝወርድ ዕንወት ክዛይድ ከም ዝኽእል እዮም ሰመዚ ሲቪላዊ ድሕነት ዝገልጹ ዘለዉ ኣብ ኣሜሪካ ኣብዚ ዓመት ዝተኸስተ ሓደጋታት ባርዕ መሮር ምስ ተመሳሳሊ እዋን ናይ ዝሓለፈ ዓመት ክነጻጸር እንከሎ ብክልተ ዕጽፊ ዝዓቢ ስፍሓት መሬት ከም ዝሃሞኸ ጸብጻባት የነጽሩ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ላዕለዋይ ልኡኽ ኤርትራ መልእኽቲ ፕሬዚደንት ኢሳያስ ናብ ፕሬዚደንት ሳልቫኪር ማያርዲት ኣብፂሑ ኣብ ዞባ ጋሽ ባርካ ኣገልግሎት ጥዕና ንምምሕያሽ ዘመናዊ መሳርሒታት ሕክምና ይተኣታተሎ ኣብ ዞባ ማእከል ንኣመሓደርትን ዞባታትን ኣካየድቲ ስራሕን ስልጠና ስርዓት ሓበሬታ ተዋሂቡ روسيا أبي كتما ماريوبول نسلسة معدات تصنع مقرات تفسير تقبر وسينا
بروندي عب سوماليا بستخايدة متكعتة 10 أبارات سراويتها كم تغطل حبيرة عب سفيح كفال عراق تهزلوت صنع معبل أو درونا كبير تعنا وتسقمات فتكرون زينة تفتيم مسترف مربعتنا. سلام.